بسم الله والحمد لله والصلاة والسلام على رسول الله وعلى آله وصحبه وسلم ومن والاه. زخبركم أحوات زخبركم أحد. السلام عليكم ورحمة الله وبركاته. الحديث العشرون، حديث العشرون من أحاديث الأربعين النووية، حديث من بل إسراك حديث الأربعين النووية مالتيزي. عن أبي مسعود عقبة بن عمرو الأنصاري البدري رضي الله عنه قال: قال رسول الله صلى الله عليه وسلم: إن مما أدرك الناس من كلام النبوة الأولى إذا لم تستحي فاصنع ما شئت. رواه البخاري. ኣብዚ ሓዲስ እዚ ነቢ صለ ላه ለ ወሰለም ይብሉ ካፍቲ ደቂ ሰብ ዝርከብዎ ካብ ቃላት ዝሓለፉ ቀዳሞት ኣንብያ እንተ ደኣ ዘይተሓንኽ ኮንካ ዘይተሓፍር እተ ኮንካ ዘይትስከፍ እተ ኮንካ ድላይካ ግበር እያ ትብል እዚ ሓዲስ እዚ ኣብ ሕፅር ዝበለ ትንተና እንሻ ላ ኣብቲ ነዊሕ ትንተና ድማ ሕጂ ሰግር طبعا اذا حديث زي تا قند نطبي حزوا زلو تا قند طباي حياء تبهال ايا مالتيو حياء حنكت مالتيو سكفتا اذا خا حدا خافتي نطبتات ناي ايمانيو الحياء خلق الحياء اذا سنه مكبار زي ناي حياء زي خافتي ناي ايمان تكبارات يزغصر مالتيو حياء دما كل جزيه خيري نخيري دماء زمرح خير كعاء يسحب حياء كبها نكون نمتايو حياء يبلو كله نحما صياف نقرات نخد قدف زدفا فأكان كاب صبوق سناين زيت رفكان أباي إيو يبلو سلزي السيت حياء تبها. والنبي صلى الله عليه وسلم حي نيرم حيث كان أشد حياء من العذراء في خدرها. مالت النبي صلى الله عليه وسلم تي حياء ناتهم كتريو خلخا تي حنكات وكا حفرت ناتهم كتريو كلخا تي سكفتا ناتهم كتريو كلخا زيادة خابتا ركا نستيوغينا أوال الزيت مرعاوة كابن زحنكو يو زمسلكا نيرو مالتيو سلزي إذا حياء زي تي ካብ ሰናይ ዘየትርፈካ ካብ ኩሉ ከይዘብእውን ዝርሕቐካ ኣድላይ ጠባይ ይኸውን ማለት እዩ። እዚ ጠባይ እዚ እውን ጠባይ ናይቶም መላእካ እዮም። መላእካ ሓያ ገብሩ እዮም። ከማ ቃል ነቢ ስ ሰለም ኣላ ኣስተሒ ምን ረጅልን ተስተሒ ምንሁ ልመላእካ። እዚ ንመን እዩ? ንዑስማን ብን ዓፋን ከምዚ ኢሎም ማለት እዩ። ኣነስ ካብቲ መላእካ ዝሓፍርዎ ሰብ ካብኡ ዶ ኣይሓፍርን ኣነ ኢሎም ነቢ ስ ሰለም ማለት እቶም መላእካ ካብ ሰይድና ዑስማን እውን ይሓፍሩን ይሓንኩን ነይሮም ማለት እዩ። ጥዑ እነቢ ስ ሰለም ኣብዚ ሓዲስ እዚ ክጠቕሱ ከለዉ እዚ ቃል እዚ ወይ ከዓ እታ ኢዛ ለም ተስተሒ ፈስናዕ ማ ሽእታ ትብል ቃልሲ ካብቲ ቃላት ናይ ቀዳሞት ኣንብያ ዝተረፈት እያ እሞ እዛ ቃል እዚኣ ክሳዕ ሎሚ ትቕፅላላ ኢሎም ተዛሪቦም ማለት እዩ። ድሕሪ ኣንብያ ፅንሐ ካብኡ ተዋረሶ ወዲ ሰብ ማለት እዩ። እዛ ቃል እዚኣ ሓፃር ቃል ፅቡቕቲ ቃል ፋይዳ ዘለዋ ቃል ስለ ዝኾነ እሲ ወላ ኣብቲ ግዜ ጃህልያ እውን ትስማዕ ነይራ ማለት እዩ። እዚ ነገር እዚ እውን እቶም ኩሎም ኣንብያ ሓያ ምግባር ሓያ ኣድላይ ከም ምዃኑ ነዚ ነገር እዚ ተገዲሶም ሓቢሮም ሙሉ እዮም። ጠይብ እንታይ ማለቶም እዩ ነቢ ስ ሰለም ኢዛ ለም ተስተሒ ፈስናዕ ማ ሽእት። ዑለማ ነዛ ነገር እዚኣ ብሰለስተ ትንተና ተንቲኖማ ማለት እዩ። ቀዳማ ኢሎም እዚ ታህዲድ እዩ፣ መጠንቀቕታ እዩ። ማለት እነቢ ስ ሰለም የጠንቅቑ እዮም ዘለዉ። ስለ ሓያ ዘይብልካ ኮንካ ድላይካ ግበር ይብሉካ ኣለዉ። እሞ ድላይካ ግበር ማለት ሲ ተፈቒዱካ ማለት ኣይኮነን። እንታይ ደኣ እንተ ደኣ እቲ መቕፅዓት እትኽእሎ ኮንካ ሓራይስከ ድላይካ ግበር። ሓያ ዘይብልካ ኮንካ ክትነብር እቲ ዘጓንፈካ ሽግራት እንተ ደኣ
ዘይተስተውዕለሉ ኮንካ ዘይትርድኦ እንተ ኮንካ እሞ ድላይካ ግበር ኢሎም ከም ታህዲድ ከም መጠንቀቕታ እዩ እዚ ነገር እዚ እዚ ትእዛዝ እስናዕ ክብለካ እከሎ መጠንቀቕታ እዩ ዝበካ ዘሎ ዳኣ እምበር ግበር እሞ ድላይካ ግበር ክብለካ ከሎስ ከፈራርሃካ ኢሉ ዩ ዳኣ እምበር ግበር ማለትስ ንክትገብሮ ንክትፍፅሞ ኣይኮነን ይብሉ። እዚ ሓደ ትርጉም ማለት እዩ። ካልኣይ ትርጉም ነዚ ሓዲስ ዝተርጎምዎ ቃሉ ኣልኣምሩ ልልኢባሓ ኣልኣምሩ ልልኢባሓ ማለት እነቢ ስለ ላ ሰለም እቲ ነገር ፈፅሞ ግበሮ እዮም ዝብሉና ዘለዉ። ከመይ ማለት እንተ ደኣ ሓደ ነገር ንኽትገብሮ እንከለኻ ካፍቲ ትገብሮ ዘለኻ ወይ ከዓ እቲ ትገብሮ ዘለኻ ዝሕንኽ ነገር እንተ ደኣ ዘይኮነ ካብ ኣላህ ካብ ረሱል ካብ ሰብ ዘይሕፍረካ እንተ ደኣ ኮይኑ ማለት ቅቡል ነገር ኮይኑ እንተ ደኣ ረኺብካዮ እዚ ሕጂ ግበሮ ኢኻ። ግን እንተ ደኣ እዚ ነገር እዚ ክትገብሮም ከለኻ ሕንከት ይስማዓካ ንስክፍታ ይስማዓካ እንተ ደኣ ኮይኑ ኣብ ቅድሚ ኣላህ ንክትገብሮ ኣብ ቅድሚ ሰብ ንክትገብሮ እንተ ደኣ ዝሰክፈካ ኮይኑ ኣይትግበሮ ማለት እዩ ኢሎም ዑለማ ካልኣይ ትንተና ከምዚ ይብሉ ማለት እዩ። ሳልሳይ ድማኒ ትርጉሙ ይብሉ እንታይ ክኸውን ይኽእል እዚ ነገር እሲ ነቢ ስለ ላሁ ዓለይሂ ወሰለም ከም ወሬ ከም መንጋርዮም ዝነግሩና ዘለዉ ማለት እንተ ደኣ ንሕማቕ ነገር ንኽፉእ ነገር ንኽትገብር ዝኽልክለካ ሓያ እንተ ደኣ ኮይኑ እሞ እንተ እዚ ሓያ ዘየለ ኮይኑ ኩሉ ግዜ ኣብቲ ማዕስያ ኣብቲ ሕማቕ ነገር ሲ ክትቅፅል ኢኻ እዮም ዝብሉካ ዘለዉ ማለት እዩ። ስለዚ ሓያ ግበር። እንተ ደኣ ሓያ ዘየለ ኮይኑ እንታይ እዩ ዝኽልክለካ ነገር የለን፣ ስቑኢልካ ክትቅፅል ኢኻ ኢሎም ይጠቕሱ እዮም ዘለዎ ማለት እዩ። ስለዚ ሓያ ኣድላይነት ከም ዘለዎ ይነግሩን ኣለዎ ማለት እዩ። ሓያ እንተዝኣዘየለ ግን እንታይ ይኸውን ማለት እዩ። እቲ ማዕስያ እቲ ፅያፍ ዝኾነ ነገር እተዘይፍትዉ ነገር ሲ ክትቅፅሎ ኢኻ እዮም ዝብሉ ዘለዎ ነቢ ስ ሰለም ከም ምንጋር ይነግሩን ኣለዎ ማለት እዩ። ሓያ ዘይብሉ ኩሉ ግዜ ስቑኢሉኡ ዝኸይድ ብዕዝኡ ዝቕፅል ሓያ ንገዛ ርእሱ ክልተ ዓይነት እዩ። ሓደ ዓይነት እንታይ እዩ? ናይ ተፈጥሮኣዊ ናይ ባህርኻ ዝኾነ ብኡ ትፍጠር ማለት እዩ። ማለት ኣለዉ ሰባት ብተፈጥሮኦም ሓያ ዘለዎም ሕንከት ዘለዎም ማለት እዩ። እዚ ሓያ ድማ ፅቡቕ እዩ። ምክንያቱ ከምቲ ነቢ ስ ሰለም ዝበልዎ ላ ያእቲ ኢላ ብኸይር፣ ሓያ ኩሉ ግዜ ነቲ ሰብ ኸይር እዩ ዘምፃሉ። ሓያ ላ ያእቲ ኢላ ብኸይር። ስለዚ ገለ ሰባት ኣለዉ ካብ ፅያፍ ነገራት ካብ ሕማቕ ነገራት ካብ ዘየድሊ ነገራት ዝርሕቁ ክርሕቁ ከለዉ ዲን ኣለዎም ወይ ከዓ ትምህርቲ ኣለዎም ተማሂሮም ዲን ፈሊጦም ኣይኮኑ። እንታይ ደኣ እቲ ነገር ፅያፍ ስለ ዝኾነ እታ ነፍሶም ስኽፍክፍ ስለ ትብሎም ብኡ ይገድፍዎ ማለት እዩ። ከማ ቃለ ባዕضም ረአይቱ ልመዓሲና ዛለተ ፈተረክቱሃ ሙሩዓ ፈስተሓለት ድያና። እቲ ማዕስያ ንገዛርስ ይብሉ ገለ ሰባት እቲ ማዕስያ ውርደት ስለ ዝረኸብክዎ ኣነ ገዲፈዮ ነፍሰይ ንኸየዋርድ ክብሪ ነፍሰይ ምእንተ ክሕሉ ይብሉ ማለት እዩ። ብድሕሪኡ ድማ ዲን ኮይኑ እታ ሕፍረት ጠቒማህኒ ማለት እዩ። ብሕፍረት ዝገደፍክዎ ብዲን ድማ ዳሕራይ ናብ ዲን ተለዊጡ ኢሎም ማለት እዩ። እዚ ኣይናይ ሓያቲ ናይ ባህሪ ብተፈጥሮዊ ትረኽቦ ሓያ ዘለዎ ሰብ ስኩፍ ዝኾነ ሰብ ማለት እዩ። ኣሎ ከዓ እቲ ስክፍታ ካብ ምንታይ ተምፅኦ? እቲ ሓያ ድማ ብምንታይ መፀካ? እንተ ደኣ ተማሂርካ፣ እንተ ደኣ ዲንካ ፈሊጥካ፣ ክብሪ ኣላ ስብሓን ወተዓላ እውን ተዓሊምካ። ስለዚ ካብ ኣላ ስብሓን ወተዓላ ትሓንኽ ትሓፍር ጊጋ ንኽትፍፅም ኣብ ቅድሚ ኣላ ስብሓን ወተዓላ እቲ ጉዳይ ይሕፍረካ ስለ ዝኾነ ትገትቦ ማለት እዩ። ስለዚ ኣላ ስብሓን ወተዓላ ኩሉ ትገብሮ ስለ ዝፈልጥ ስቱርን ሕቡእን ጉልህን ኩሉ ስለ
ዝርኦ ካብ ኣላ ስብሓን ወዓላ ክትሕበኣ እውን ስለ ዘይትኽእል ካብ ኣላ ስብሓን ወዓላ ሓኒኽካ ሓያ ጌርካ ክትገጥፎም ከለካ እዚ ሕጂ ካብ ምንታይ መፅኡካ ለኣኑ ክብሪ ኣላ ስብሓን ወዓላ ስለ ተዓለምካ ስለ ዝፈለጥካ። ስለዚ እዚ ብምንታይ መፅኡካ ብትምህርቲ ኣምፅካዮ ማለት እዩ ነየናይ ነዚ ሓያ እዚ ጠብዓ ሓያ ክንብል ከለና እቲ ፍቱው ዝኾነ ቅቡል ዝኾነ ሓያ ኣየና እዩ? ምክንያቱ ኣሎ ሓያ ቅቡል ዘይኮነ ሓያ ሓያ መስለካ ግን ሓያ ኣይኮነን። እሱ ከዓ እቲ ሓያ ዝበሃል እቲ ፍቱው ሓያ ኣየና እዩ? እቲ መገዲ ኣላ ስብሓን ወተዓላ ኣትሒዙካ ዝኸይድ መሰል ኣላ ስብሓን ወተዓላ ትሕልወሉ። እንተ ደኣ ግን መሰላት ዘይትሕልወሉ ናይ ሸርዒ መገዲ ትጥሕሰሉ እንተ ደኣ ኮይኑ እዚ ሓያ እዚ ሓያ ኣይኮነን፣ እንታይ ደኣ ስንፈትን ውርደትን እዩ። ምናልባሽ ገለ ሰባት ሓያ ይብልዎ ይኹኑ ሓያ በቲ መልክዑ ትረኣኻዮ ብግዳም ሓያ መስል ይኸውን ዳኣ እምበር ግን ሓያ ኣይኮነን። ስለዚ ማለቶም እንተ ደኣ ሓደ ሰብ ሓፊሩ ወይ ከዓ ሓኒኸኢሉ ሰላት ክገድፍ እንተ ደኣ ኮይኑ ዝግብኦ ነገራት እንተ ደኣ ከጉድል ኮይኑ ካብቲ ኣላ ስብሓን ወተዓላ ዝኣዘዞ ነገራት ክተርፍ እንተ ደኣ ተረኺቡ እዚ ሰብ እዚ ብሰንኪ ሓያ ገዲፍዎ እንተ ደኣ ኮይኑ ነዚ ነገራት እዚ ሓያ ኣይኮነን፣ እዚ ሕፍረት እዚ ቅቡል ኣይኮነን። ስለዚ እቲ ሓያ ዝበሃል ቅቡል ሓያ ኣብ ቅድሚ እስልምና ወይ ከዓ ቅድሚ ኣላ ስብሓን ወተዓላ ኩሉ ግዜ ናብ ሰናይ ዝመርሓካን ካብ እከይ ዝርሐቐካን። ግን እንተ ደኣ ሓኒኽካ ኣምር ብልማዕሩፍ ወናሂ ዓን ሙንከር ክትገድፍ እንተ ደኣ ኮይንካ፣ ሓፊርካ እንተ ደኣ ዳዕዋ ክትገድፍ እንተ ደኣ ኮይንካ፣ ብሰንኪ ሕፍረት ማዕስያ ክትገብር እንተ ደኣ ኮይንካ፣ ሕጂ እዚ እንታይ ይኸውን ኣሎ ማለት እዩ? እዚ ቅቡል ሕንከት ኣይኮነን፣ ቅቡል ሕፍረት ኣይኮነን። እንታይ ደኣ እዚ ዘይቅቡል ፅሉእ ዝኾነ ሕንከት እዩ። ስለዚ እቲ ሕንከት ኩሉ ግዜ ኣድላይ ከም ምዃኑ ጠቂስና፣ ብዝያዳ ድማ እቲ ሓያ ኣብ ምንታይ ንረኽቡ ማለት እዩ? እተን ኣብ ደቂ ኣንስትዮ እውን ዝያዳ ኣሎ። እዚ ሓያ እዚ እውን ስን ምናልባሽ ገለገለ ሓፊረን ሕንከት ሒዝወን ካብ ሓቂ ይርሕቃ ኾና፣ ግን እቲ ሕንከት እቲ ሕፍረት ገዛ ርእሱ እንተ ደኣ ንሓቂ ዝመርሐን ኮይኑስ ፅቡቕ እዩ። ላ ስብሓን ወተዓላ ቅሶት ሙሳ ዛንታ ናይ ሰይድና ሙሳ ክነግረና እንከሎ እሞ ከዓ ሓደ ግዜ ሓንቲ ሰበይቲ ኣቦኣ ናብ ሰይድና ሙሳ ልእኽዎ ክፀውዕ እዮ ምስ በላ ክትመፅእ እንከላ ናብኡ እቲ መፃፅኣ ናታ እቲ ካይዳ ናታ ሓያ ዝነበሮ ካይዳ ነይሩ ማለት እዩ። ከማ ቃል ስብሓን ወተዓላ فجاءته إحداهما تمشي على استحياء قالت إن أبي يدعوك ليجزيك أجر ما سقيت لنا. حجي እንታይ ዘርእየና ዘሎ እዛ ሰብ እዚኣ ትመፅንከላ ትመፃፅዓናታ ኩሉ ግዜ ሕፍረት ዝለበሰ ኮይኑ ሕንከት ዝለበሰ ኮይኑ ብስነ ስርዓት መፅያ ማለት እዩ። እዚ እውን ኣብ ደቂ ኣንስትዮ ብዝያዳ ኣድላይ ከም ምዃኑ እንተ ደኣ ጓል ንሰይቲ ሓያ እንተ ደኣ ጎዲልዋ እንተ ደኣ ሕፍረት ዘይብላ ኮይና እዛ ሰብ እዚኣ ናብ ጌጋ ክትወድቕ ቀረባ ትኸውን ማለት እዩ። ንሰን እውን መብዛሕትአን እተን ደቂ ኣንስትዮ ጓል ንሰይቲ ብተፈጥሮኣ እዚ ሕፍረት እዚ ኣለዋ እሞ ከዓ እዚ ሕፍረት እዚ እውን እንተ ደኣ ምስቲ ሸርዕ እስልምናን ምስቲ ትእዛዛት እስልምና ዝቃዶ ኮይኑ ካብኡ ክትቅፅል ኣለዋ። እንተ ደኣ ካብኡ ዝወፀ ኮይኑ ግን ካብኡ ክትርሕቕ ኣለዋ ማለት እዩ። እቶም ሓለፍቲ ናይ ስድራ ዝኾኑ ኣቦን ኣዴታትን እውን ንደቁ ነተን ኣዋልድ ብዝያዳ ከምኡውን ነቶም ኣወዳት እውን ኩሎም የድልዮም እዩ ሓያ ከምቲ ዝብልናዮ ላ ያእቲ ኢላ ብር ትሕፍረት ሕንከት ረቢ ዝፈትዎ እዩ ብር ሒዙ እዩ ዝመፅእ እውን ብዝያዳ ተን ደቂ ኣንስትዮ ንስን ብዛዕባ እዚ ነገር እዚ እቶም ሓለፍቲ ስድራ ኣቦን ኣደን ከምህርዎን ኣለዎን ክዕልምዎን ኣለዎን። እንተ ደኣ ነቲ ሓያ ቀንጢጠንኦ ግን ኣብ ብዙሕ ጌጋታት ክወት ከዓ ስለ ዝኽእላ ካብዚ ነገር እዚ ክንጥቀቕ ይግባእ ማለት እዩ። እዚ ሓዲስ እዚ ከምቲ ዝረኣናዮ ጠብዓ ሓያ ኣድላይ ከም ምዃኑ
خير حيزو خمز مت بزوح حياة زقبر دما بزوح خير كم زركب يحبرنا مالتي حياة وزو حدا فوكس زخونا دماني إذا سبزي تي خير ناتو وحدكم مخانو يحبرنا مالتي كم تزبلنا يوت حياة خلت عينتي قبول حياة قالو صلو زخونا حياة قالو ترقى كاب تمرتي إذا ترفك أخوين حجي حياة إذي قبول يكون تايدا صلو زخونا إيو ካብ ሓቂ ምፍላጥ ካብ ሓቂ ዝርሕቐካ እንተ ደኣ ኮይኑ እዚ ሓያ እዚ እዚ ሕፍረት እዚ ቅቡል ኣይኮነን። ከምቲ ዝበልናዮ ወልይ ልኣምር ሓላፊ ስድራ እውን ነዚ ነገር እዚ ክግደሰሉ ኣለዎ። እቶም ውላዱን ደቁን ኩሎም ሓያ ከምህሮም ከም ዘለዎ እዚ ሓያ እዚ ኩሉ ግዜ ክብርኻ ከም ዝሕልወልካ ኸይር ከም ዘለዎ እውን ጠቒስና ማለት እዩ። እንተ ደኣ ሓያ ዘየሎ ሕፍረት ዘየሎ ከዓ ኩሉ ግዜ እንታይ እዩ ዝመፅእ ወቓሓ ይመፅእ ማለት እዩ። ኣብ ዘየድሊ ጌጋታት ምውዳቕ ይጀምር። ማዕስያ ክገብር እንከሎ ኣብ ቅድሚ ሰብ ዝባኑ ቆሊዑ ከይሓፈረ ተጠሊዑ ክጀሃር ትረኽቦ ማለት እዩ። እዚ ሕጂ ኩሉ እንታይ ይኸውን ማለት እዩ? ካብቲ ረቢ ዘይፈትዎ ናይ ሓያ ስእነት ይኸውን ማለት እዩ። ፈልሓያ ምን ሽዓብ ልኢማን ልዋጅባ ሓያ ሓደ ካብቲ ጨናፍር ናይ ኢማን እዩ። ኢማን ብዙሕ ጨናፍር እዩ ዘለዎ። ሓደ ካብኡ ከማ ቃል ነቢ ስ ሰለም አልኢማን ቢድዑን ሰብዑነ ሽዑባ፣ ኢማን ብዙሕ ጨናፍር ክሳዕ ካብ ሰብዓን ላዕሊ ጨናፍራት ኣለዎ። ሓደ ካብቲ ጨናፍራት ይብ ነቢ ስ ሰለም ሓያ እዩ። ወልሓያ ሽዑበቱን ምን ልኢማን። ስለዚ ሓያሲ ሓደ ካብቲ ጨናፍር ናይ ኢማን እስላማይ ስለ ዝኾነት ክግደሰላ ኣለዎ። ካብ ሓያ እውን كرهق يبلون درسنا بزي يفتم أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.